ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኤርትራውያን ብዘይ ድሌቶም ካብ ኢትዮጵያ ተሰጒጎም ንኤርትራ። ቅድሚ ናብ ካልእ ምኻድና ግን እንታይ ክሬዲት ኢኻ ደሊኻ? ነየናይ ስእሊ ስለ ዝተጠቀምናሉ ኢና ኮሪኻ ዘለኻ? ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት እክብ ኣቢለ ኣምፂአልኩም ኣለኹ። ብሓደ ኮይና ክንርኢ ኢና። ቅድሚ ናብ ቪድዮና ምእታውና ግን ነሻነ ዝሓደሽ ኢኹም፣ ሓደሽ ምዃን ትፈትዩ ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እቲ ቪድዮ ናብ መጀመር ክኾነና ብዚኣ ንጀምር። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ከመይ ትኾኑ? ሓደራ እዛ መልእኽቲ ከይሰማዕኹም ከይትሓልፍዋ። ሎሚ ድማ ከም ፍቓድ እግዚኣብሔር ኣምላኽና መልሲ ንሕቶታትኩም ዝብል ሻዱሻይ ብሕጽር ዝበለ ክንምልስ ኢና። እታ ሕቶ ከምዚ ትብል፣ ኩላትና ነንብባ። ናይ ሎሚ ዓመት ልደት ረቡዕ ውዒሉ ኣሎ። ሕጂ ረቡዕ ይብላዕ ድዩ ስጋ ወይስ ኣይብላዕን እያ ትብል እታ ሕቶ። ብሓፈሻ፣ ነዚ ሕቶ እዚ ብዙሓት ኢኹም ሓቲትኩም ዘለኹም። ኣብዚ ዝተሓተተ ሕቶ እውን ኣይብላዕን ኢልኩም ክትምልሱ ኣብ ኮመንት ርእየ ኣለኹ። ልደት ሕልፍ ኢሉ ድሕሪ ግዜ ረቡዕ ወይ ኣብ ጾም ይውዕል እዩ። ኣብዛ ዓመት እዚኣ ኻኒ ልደት ረቡዕ እዩ ውዒሉ ዘሎ። ስለዚ ዓርብን ረቡዕን ከኣ እንጾሞ ኢና እሞ ሕጂስ ክንስዕር ዲና ዋላስ ክንጸውም ኢና ዝብል ብዙሕ ሰብ ኣይብላዕን እዩ፣ ጾም እዩ፣ ከመይ ጌርካ ኣብ ጾም ይብላዕ ኢሉ ይሓስብ እዩ። ግን፣ ዓርብን ረቡዕን እንጾሞ ዋና ምኽንያቱ እንታይ እንድሕር ዳ ኢልና፣ መሰረት ናይ መጾሚና ዓርብን ረቡዕ እንታይ እንድሕር ዳ ኢልና፣ ረቡዕ ንጎይታ ክሕዝሉ ዝተማኸሩሉ እዩ፣ ዓርቢ ከኣ ጎይታ ዝተሰቐለሉ እዩ። ነዚ ምኽንያት ጌርና ኢና እንጾሞ። እንታይ ደኣ እዚ እንድሕር ዳ ምኽንያት ኮይኑ፣ ረቡዕ ኸ መን እዩ ተወሊዱ እንድሕር ዳ ኢልና፣ እዚ ክሕዝዎ ዝተማኸሩሉ ጎይታ፣ ዝሰቐልዎ ጎይታ መድኃኔ ዓለም ኢየሱስ ክርስቶስ ዝተወለደሉ ዕለት እዩ። ስለዚ እዚ ዕለት እዚ ጎይታ ዝተወለደሉ ዕለት ስለ ዝኾነ መዓልቲ ሓጎስን መዓልቲ ደስታን እዩ። በዚ ኸኣኒ ንነብስና ብዝማሬ ንስጋና ኸኣኒ በቲ ዝግባእ ጌርና መጠን ጌርና እንሕጎሰሉ ተሓጒስና ብመንፈሳዊ እንሕልፎ ዕለት እዩ። ጾም የብሉን። ኣብዚ ረቡዕ እዚ ይብላዕ እዩ፣ ኣይጽወምን እዩ። እቶም ንቅዳሴ እትሳተፉ ክትቅበሉ እትደልዩ ግን ጥልቀት ዝበሃል ኣሎ። ጠሊቕኩም ልክዕ ከምዚ ናይ ኣብይ ጾም ማለት እዩ። ቅዳሴ ክትሳተፉን ቅዱስ ቁርባን ክትቅበሉን ይግባእ። ካብኡ ዝተረፈ ግን ልደት ረቡዕ ውዒሉ ኣሎ። ረቡዕ ከዓኒ ይብላዕ እዩ፣ ይሰዓር እዩ፣ ኣይጽወምን እዩ፣ ይብላዕ እዩ። እቲ መልሲ ብሕጽር ዝበለ ማለት እዩ። ስለዚ እግዚኣብሔር ኣምላኽና ጾምና ጾመ ስርየት ጾመ በረኸት ገይሩ ብሰላም ናብ ብርሃነ ልደት ከብጽሓና ናቱ ሰናይ ቅዱስ ፍቓድ ይኹነልና። ብዙሓት ዘይፈልጡ ክህልዉ ስለ ዝኽእሉ፣ ብዙሓት እውን ስለ ዝሓቱ፣ እዚ መልእኽቲ ሸር ግበሩሎም። ፈለው ላይክ ምግባር ኣይትረስዑ። የቐንየለይ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስእስእ ጓል፣ ኣብ ዓራት ትድቅስ፣ ኣብኡ ዘሎ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። That's why ኣናዘርካ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነራል ተማሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ። ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲእካ ኣሎ? ወይ ከዓ ከተስፈወና ኣለዎ። ከጸናንዓና ኣለዎ። ተረዲእካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ እዩ። ብንቅሓት ክረአ እዩ። ብንቅሓት፣ ኣዝዩ ንቅሓት ክረአ። ሰበይተይ ኢቭን ልዕሊ ደያና እዩ ኢለ ይሓስብ። ሕጂ በዓል ሓዳር ኣይኮንኩን፣ ምናልባት መጸጸጽ ከይትመስል። ኣነ ግን ኢለ ድሓስብ ሰበይተይ ልዕሊ ኣደይ እያ ንዓይ። ሰበይተይ፣ ኣካለይ እያ። ወላ ባይብሊካሊ ክግለጽ ከሎ መጽሓፍ ቅዱስ፣ ሰበይቲ ካብ ነፍሲ ሰብኣያ ትወጽእ ወይ ሓደ ኣካል እዮም ኢሉ ዝዛረቦ ሲምፕል ተራ ሓሳብ ወይ ክልተ ወድን ጓልን ተኣኪቦም ኣብ ሓደ ገዛ ይነብሩ ንምባል ኣይኮነን። ያ። ብኹሉ ነገር ሓደ እዮም። ኣነን ኣደይን ግን ክልተ ኢና። ስለዚ ኣነ ንሰበይተይ ከየኽበርኩ ነደይ ከኽብር ኣይክእልን እየ። ምኽንያቱ ሰበይተይ ኣካላተይ ስለ ዝኾነት። ነብስኻ ከየኽበርካስ ኣዴኻ ከተኽብር ኣይትኽእልን ኢኻ። ሰበይተይ ነብሰይ እያ። ስለዚ፣ ስድራይ ልዕሊ ኣደይ ገለ ክሰርዖም ኣይክእልን እየ። ንኣብነት ካብ መሳርሕትኽን ብኣኽን ዝምሰጡ ሰባት መነ መን? ማይክል ጃክሰን። ቦብ ማርሊ። ማይክል ጃክሰን፣ ምሳኽን ሌላ ነይርዎ? ዋ፣ ሌላ ጥራሕ። ኣነ እንድሕር ድይብ ኢለ ጥብ። ፌንቲ። በቃ። ባዕሉ እቲ ጃክሰን። እወ፣ ቦምባርለ ከዓ ድገደደ። ግን ቦምባርለ ቁሩብ እቲ ጨጉሩ ይሕግዞ ነይሩ ክኸውን ይኽእል እዩ። ንዓኽን ክሰምዖሲ ማይክል ጃክሰንን ቦምባርለንስ ይወድቁ ነይሮም እዩ እቲ ዛንታ። ምውዳቕ ጥራሕ። ክገርመካ፣ ኩሉ ግዜ ኮንሰርት ምሳይ ኣለዉ። ናተይ ኮንሰርት ተላ ማይክል ጃክሰን ተጣፊኡ ግድንሲ ምስኣስ ክህሉ ኣለኒ። ርግበ እንድሕር ሰሚዑ፣ ጥራሕ ምስ ሰምዐ፣ ርግኣት ድያ ወላ ርግበ ከይፈለጠ ሽው ኢሉ ይመጽእ። እወ። ኣታ ተኾንካ እታ ክንደይ ግዜ ኢኻ ድቋየቖ? ትቋየቑ እዮም። ዋ፣ ንዓ። ጠባዩ ድዩ ሕማቕ ኮይኑ እቲ ማይክል ጃክሰን? ኣይኮነን። እንታይ እሞ ምስ መጸስ ሆስፒታል ይኸይድ? ኣነ ኸዓ ሰባት ገዲፈ ደድሕሪኡ ይኸይድ ጽቡቕ ኣይኮነን። ወላ ኣንቲ ሽመይ። ንሽምኪ። ዋ፣ ግድን ሆስፒታል ከይድ ይትስእ። ዋ፣ ንዓባ ሰባት ከዓ ክትሓሊ ኣለካ። መሳርሕትኻ ክትሓልየሎም ኣለካ። ወይዘሮ ርግበ፣ እዚ ኢንተርቪው ኣብ ሻወር እንዲ ክኸውን ነይርዎ፣ እናተሓጸብካ እዩ ጽቡቕ ነይሩ። እዚ ዝሕል እናበልካ እንድዩ። ንሕና ግን ፍሉይ ክኾነልና ኢልና ኢና ኣብዚ ጌርናዮ። ሰብኣይ እኳ ይዘውር፣ ሰብኣይ ኣብ ካልእ ይኸይድ። ከምኡ ከም ዝገብር ሰብኣይ ንፈልጥ ኢና ኩልና። ነፍሲ ወከፍ ጓል ኣንስተይቲ ትፈልጥ እያ ሰብኣይ ከም ዝዘውር። እወ። ግን እቲ ሕማም ናይ ሓባር እዩ። እወ። ሓቀይ ዶ? እቲ ሕማም ናይ ሓባር እዩ። እስኻ ግን መጻኢኻ ብርሃን ድዩ ጸልማት ክትፈልጥ ኣለካ። ፍሽኽታኻ ጌርካ ትቕበሎ። ሂ ማዕረይ፣ እንታይ ጎዲለ፣ እንታይ ገይረ፣ እንታይ ፈጢረ፣ እስከ ማዕረይኡ ደኣ ይስራሕ። ኣነ ደኣ ልዕሊኡ ይስራሕ እምበር፣ ኣነ እዚ ሰብ እዚ ጽባሕ ንግሆ ቃል ኪዳን ኣትየ፣ ወይ ሓሚምኪ ባዕለይ ከልዕለኪ፣ ወይ ሓሚምካ ባዕልኻ ከተልዕለኒ ተባሂሉ ስሙር ናይ እግዚኣብሄር ኣምላኽ ቃል ኪዳን ኣቲና። ሎሚ ኣብዚ ሰዓት እዚ ዘለዋ ደቂ ኣንስትዮ፣ ኣነ ብዙሕ እኳ ክነቕፈን ኣይደልን እየ፣ ጽባሕ ንግሆ ከይከሳኒ። እወ። ማለት እታ ለወባይ ከሕልፋ ዝኽእላ፣ ኣነ ግን ስሙራት ኩና ኣብ ሓዳርክን፣ ጥሙራት ኩና ኣብ ሓዳርክን፣ ንጽህናኽን ሓልዋ። ሰብኣይ ብዙሕ ይኽሽክሽ፣ እወ። ብዙሕ ካልእ ይገብር። ኣነ ንእግረ መገደይ ሓንቲ ኣብ መገዲ ረኺብዋስ፣ ንመጀመርያ ግዜ እኳ ንዓኺ እየ ረኺበ፣ ንመጀመርያ ግዜ እኳ እየ ንዓኺ ኣፍቂረ ኢልዋ። እወ። ካብኡ ፍልይ ምስ በለት፣ ንዕመዛ ጓለይ ኢሉ እያ። እዛ ትሪእዋ ጽናዕኹም ቪድዮ ኣብዚ ግዜ እዚ ኣዛራቢት ዘላ ኮይና፣ መጀመርያ እኳ ኣነ ኤኣይ መሲልኒ ነይሩ፣ ግን ሓቀኛ ፍጻሜ እዩ ኢሎሞ። ወላ ሓንቲ እያ ዘይተዳህለት፣ እቲ ርእሰ ምትእምማና ረእይዎ ማለት እዩ። ከምዛ ወላ ሓንቲ ነገር ዘይተፈጠረ፣ ሓዊ ኣብ ጸጉራ ምስ ጀመረ ኖርማል ተረጋጊኣ እያ ኣጥፊኣቶ ማለት እዩ። ካብዚ ክንመሃሮ ንኽእል ነገር ኣሎ። ወላ ብብዝሒ ኣነ ኣብ ጽሑፋት ገለ ዝሪኦ፣ መብዛሕትኦም ሰባት ሓደጋ ሓዊ ከጋጥም እንከሎ፣ ብዙሕ ሰብ ክድሕን እንዳኸኣለ ብሰንኪ ፍርሒ፣ ብሰንኪ ርእሰ ምትእምማን ምጥፋእ፣ ብሰንኪ ናፍቲ ናፍቲ ምባል ተዳሂሉ ከም ዝመውት ገለ እዮም ዝገልጹ ማለት እዩ። ዝኾነ ነገር ከጋጥመካ እንከሎ ተረጋጊእኻ ከይተዳሃልካ እንተ ደኣ መፍትሒ ክተምጽእ ፈቲንካ መፍትሒ ትረኽበሉ ኢኻ። ግን ዝኾነ ሓደጋ ከጋጥመካ ከሎ፣ ገለ ከጋጥም ከሎ ስንባደ ስለ ዝወረካ በቃ ሰንቢድካ ናፍቲ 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 ክትብል ሓደጋ የጋጥመካ ማለት እዩ። ብብዝሒ ስለ ሸር ዝብልዋ ስለ ዘለዉ ደስ ስለ ዝበለትኒ እየ ጋቢዘኩም። ገለ ትምህርቲ እውን ተረኸብናላ። እግዚኣብሔር ካብ ዝኾነ ሓደጋ የድሕነና። ዝኾነ ነገር ኣብ ዘጋጥመና ግን ተረጋጊእና መፍትሒ ነናዲ ክብለኩም ይደሊ። ኣየሳእነና። ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ክገድፈኒ ኣይከኣለን። በቃ እቲ ዝብለኒ ዘሎ ሪከርድ ኣብዚ ስምዕዎ፣ በይዛኻትኩም ኣብዚ ስምዕዎ፣ ግደፉኒ በቃ። ንዓ ነግረኪ፣ መብራቶም ገረመድሂን እናሓለፍኩ ድንግል ይወስድ፣ ከማኻ ኣይኮንኩን። ኡይ እናበልኩ ንብረተይ ነሸር እናበልኩ ዝውዕል። መብራቶም ገረመድሂን ጠይቂ፣ ምስ በዓልቲ ገዛይ ክቡር፣ በዓልቲ ገዛይ ኣኽቢረ ይኸይድ፣ ቀያሕትን ጸለምትን ይወልድ። ነግረኪ፣ ካብ ኤርትራ ይኹን ካብ ትግራዋይ ይኹን ሰብ ወዲ ሰብ ስለ ዝኾንኩ ከም ድላየ እየ ኣነ። ሰብ ይሃርፈኒ፣ ሰብ ይሃርፍ ኣነ እውን። ክቡር እየ፣ ወዲ ክቡር እየ፣ ሰብ የኽብር እየ። ከማኻ ኣይኮንኩን ጥራይ ዝባነ ሸር እናበልኩ ገንዘብ ቅለትኒ ዝብል። ናብ ሚድያ ኣውፂእኽዮ እኒኺ ባዕልኺ ኢኺ፣ ብሩኽ ኣይኮነን ኣውፂእልኪ። እንታይ ኢሉ ብሩኽ ዘውፀልኪ? እንታይ ኢሉ እዩ? መን ምስ ሰደደሉ? ኣበይ ኮይኑ እዩ ብሩኽ ኣውፂእልኪ? ባዕልኺ፣ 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 ባዕልኺ። ሸር በልዮ ግን ዝበኪ የብልክን። ከምኣ እናበልኪ ክትነብሪ ኢኺ። ክንደይ ዓመት ክዳ ጌርክኒ ስደት ካብ ትገብሪ እኮ 13 ዓመት እኮ ጌርክኒ ኢኺ። ከም ማንም ሰብ ትፋለጥ ኢና ተፋሊጥና፣ ብሶሻል ሚድያ ኢና ተፋሊጥና። በቃ ጽቡቕ ርክብ ነይርና፣ ጽቡቕ ንኸይድ ነይርና። በቃ ግን ኣምላኽ ኣይበሎን። ኣምላኽ ስለ ዘይበሎ ተፈላሊና። ላይክ ተኻበደ ነገር፣ ተጋነነ ነገር ገለስ የብሉን። ፈቲና ከም ማንም ሰብ፣ ኣምላኽ ከዓ ኣይተወሰኾን። እንዳሰት ሕጂ ኦፍኮርስ ክብሪ ኣለኒ ንዕኡ ከም ተጋዳላይ። ኣነ ሓንቲ ኣካል ትግራዊት ስለ ዝኾንኩ ኣብ ማንም TDF ኣብ ማንም ትግራዊ ክብሪ ኣለኒ። ከም ማንም ትግራዊ ከም ማንም TDF ክብሪ ኣለኒ ኣብ ልዕሊኡ። ካብኡ ዝሓለፈ ግን በቃ ፈቲና ከም ማንም ሰብ፣ ማንም ሰብ ኣብ ሂወት ይኾነኒ ዶ ትኸውን ከምዚ ዶ ኢልካ ትፍትን ኢኻ ናይ ሂወት ማለት እዩ። ተዘይተቃኒዕልካ ከዓ እንተዘይተሳኺዑ ኣይተሳኽዐን። ስለዚ ኣምላኽ ስለ ዘይፈቐዶ ኣነ ንሱን ተፈላለና ኣለና ኣብዚ ሕጂ ሰዓት። እሱ ብምዃኑ ከዓ ሲረስ ኣልፀፀትን፣ ምንም ዓይነት ስሜት ኣይሰማኝም። ለበጎ ነው። ሓደ ሓደ ግዜ ዝኾነ ነገር ኣብ ሂወትካ ይመፅእ፣ ዝኾነ ፈተና ይመፅእ፣ የጥንክረካ እዩ፣ ትመሃረሉ ኢኻ፣ ብዙሕ ነገር ትፈልጥ ኢኻ። እና እዚ ይመስል በዘ ዝኸፈቶ ጎፋውንድሚ ኣለኹ፣ እቲ ገንዘብ ክእከብ እዩ። ጎፋውንድሚ ማለት ማንም ሰብ ከይዱ ሊንክ ጠዊቑ ክንደይ ገንዘብ ተኣኪቡ ኣሎ ዝርእየሉ ናይ ሜድያ ስራሕ እዩ። ስለዚ እቲ ገንዘብ በታ ዝተኣከበታ ቁፅሪ ተደሊኻ ሃብተኣብ መፂኻ ተቐበሎ፣ ተደሊኻ ገለ ተቐበሎ፣ ሽግር የብሉን። መፂኡ ነቶም ፅጉማት ዝወከልዎ ሰብ እዩ ዝቕበሎ። ኣነ በዛ ነብሰይ ንሃብተኣብ ኣይህቦን እየ፣ ንግብረ ሕያዋይ ሳምራዊ። ስለምንታይ? ኣነ ንስኻን ስለ ንፋለጥ። ቅድሚ ናብ ካልእ ምኻድና ግን እንታይ ክሬዲት ኢኻ ደሊኻ? ንየናይ ስእሊ ስለ ዝተጠቀምናሉ ኢና ኮሪኻ ዘለኻ? ወይ እንታይ ኢኻ ክሬዲት ደሊኻ? ቶማስ who are you? ኺዳ ገዛኻ ከፊትካ ኣብ ካልእ ከይድካ ከምኡ ተዛረብ። ድስቶ መን ኢኻ? Who are you? ንስኻስ መን ዲኻ? መን ኢኻ ንስኻ? ወላ who are you ንስኻ ከማን ንባዕልኻ? ንስኻ ከማን ናንሰንስ ወላ ሓንቲ ኢኻ እኳ። ስለዚ who are you who are you ትበሉ። ክትሰርቁ ስለ ዝደለኹም ኢኹም ሕጂ ዋጭ ዋጭ ትብሉ ዘለኹም። ስለዚ ግብረ ሃዋርያትኩም ኣይግድሸኒ፣ ገለ ኣይግድሸኒ። እዚኦም ኣቕሽሽቲ በዛ ናትኩም ደላ ክንጉስጉሰላ ትደሊ ተኾንኩም ኦኬ፣ ተዘየለ ከም ጲላጦስ ኢደይ ሓፂበ ናይ ውልቀይ ኣዋፅኤ ካብዚኣ ከዝልቕ እየ ኣነ። ስለዚ መን ሃሎ ጽቡቓት፣ ከመይ ውዒልኩም? ሕጂ ክገምጽእየን ደለኹ። ፕሊስ ደቂ ኣንስትዮ ኣሕዋተይ፣ ደቂ ተባዕትዮ እውን ክትጥቀምሉ ትኽእሉ ኢኹም፣ ግን መብዛሕትኡ ግዜ ደቂ ኣንስትዮ ኣሕዋተይ ቅድሚ ናብ መርዓ ምእታውክን ሓሙሽተ ነገራት ከመይ ጌርክን ሬድ ፍላግ ሓደ ሰብ ሓደገኛ ተኾይኑ ክትፈልጥኦ ትኽእላ። በዘን ሓሙሽተ ነጥቢ እዚአን ተጠቂምክናለን እመናኒ፣ you will save yourself ብዙሕ ፀገም ፅባሕ ንግሆ ቅድሚ ብሓዳር ምእታውኪ። Let's go። ቀዳመይቲ፣ ካብ ቤተሰብኪ ዝፈልየኪ ሰብ፣ ካብ ኣዕሩኽትኺ መሓዙትኪ ዝፈልየኪ ሰብ። እዚኣ መሓዛኺ ከምዚኣ ኣይፈትዋን እየ፣ እዚ እኮኹ ከምዚ እዩ፣ እዚኣ ሓትነኺ ከምዚኣ እንዳበለ ኣይስሌት ትገብረኪ፣ ንበይኑ ጥራይ ክገብረኪ ዝደሊ፣ that's a red flag። ፅቡቕ ኢልኪ ከይትቕበልዮ፣ እዚ ፅቡቕ ነገር ኣይኮነን። ካልኣይቲ፣ ኣዝዩ ኣዝዩ ይንእደኪ። በቃ ከማኻ ዓይነት ጓል ርእዩ ከም ዘይፈልጥ፣ ከምዚ ዓይነት ፍቕሪ እሕሊፉ ከም ዘይፈልጥ። You're the most beautiful woman። እዚ ኩሉ ላቭ ባም ይበሃል። እዚ ኩሉ ዓይነት ይህበኪ። በቃ ስኺ ከዓ ነቲ ኳሊቲ እቲ ኩሉ ወዲ ሰብ ክነኣድ ዘይደሊ እውን ከዓ ፍቕሩ ክገልፀሉ ዘይደሊ ሰብ የለን። We're creatures፣ ከምኡ ንደሊ ሰባት ኢና ኩሉና። ከምኡ ገይሩ ይነጥቀኪ the minute they want to። ልክዕ ከዓ ኣሎ ፍልፕ ይገብሩ፣ ይግምጠሉ። ልክዕ ነቲ ኩሉ ቢልድ ዝገበሩኺ፣ ነቲ ኩሉ ፅቡቕ ዝብሉኺ ነበሩ፣ ናይ ኣንፃሩ ምስ ሓረቑ ኣንፃሩ ነገራት የርእዩኺ። ስኺ እኮ ከምዚ ኢኺ፣ ስኺ እኮ ካብ ከምዚ ቤተሰብ ኢኺ መፂኺ፣ ስኺ እኮ ከምዚ ኢኺ እንዳበሉ ከናሽውኽን እሳቶም ከዓ ስለ ዝነደቑኺ it hurts። ካብቲ ኩሉ ዘፍቅረኪ ሰብ ስለ ዝወፅእ ዘሎ it hurts። When you see that ህደሚ ሓፍተይ ናተይ። ሳልሰይቲ፣ ሙድ ስዊንግ። ሙድ ስዊንግ ማለት ቀልጢፎም ይሕጎሱ፣ ቀልጢፎም ይሓርቁ። You never know፣ ኣይትፈልጥን ኢኺ። ከምዚ ስቴብል ዝኾነ ስምዒታቶም ኣይቋፀሩን እዮም። እቲ ስምዒታቶም ክቋፀርዎ ስለ ዘይክእሉ፣ እቲ ስምዒታቶም ስለ ዝቋፀሮም ኣብ ኤኒ ሚኒት ፅቡቕ ኣለና እንዳበልኪ they can flip። So ኩሉ ግዜ ብፍርሒ ምስኦም ትጓዓዚ። ሕጂ ኸ እንታይ ሕሪቀዮ ደ፣ ሕማቕ ገይረ ደ እንዳበልኪ ነብስኺ ሰከንድ ጌስ ትገብሪ። ተረዲኽኒ? እዚ ማለት ከዓኒ ሙድ ስዊንግ እዩ ዝበሃል። በቃ እቲ ናቶም ሲ ጠባዮም ሲ ይርድኣክን እዩ። በቃ መኣስ ይሓርቁ መኣስ ይሕጎሱ ይትፈልጥን ኢኺ። ንሱ ከዓ እቲ ስምዒቶም ከዓ ይቋፀሮም። ንሶም ደይኮኑ ነቲ ስምዒቶም ዝቋፀርዎስ እቲ ስምዒቶም እዩ ንዕኦም ዝቋፀሮም። ስምዒትካ ምስ ዝቋፀረካ ከዓ ብስምዒት ምስ እትኸይድ ከዓ ንፈልጦ ኢና እንታይ ከም ትገብር። ራብዐይቲ፣ ኣብ ግዜ ባእሲ ናትኪ ፓስት፣ ናትኪ ሕሉፍ ኣምፅኡ ዝኸሰኪ ሰብ። እስኺ እኮ ከምዚ ኢኺ፣ እስኺ ምሻሎ ዓርከይ እውን ከዓ ሓወይ ኢልካ ኣሚንኪ ዝነገርክዮ ናይ ሕሉፍኪ ጉድኣትኪ ንዕኡ ከም ወፐን ይጥቀመሉ። ይጥቀመሉ፣ ብእኡ ቢሉ ከዓኒ ይጎድኣኪ። እስኺ እኮ ከምዚ ኢኺ፣ ካብ ከምዚኦም እኮ ኢኺ መፂኺ፣ ከምዚ እኮ ኢኺ ትገብሪ ነርኪ፣ እስኺ እኮ ከምዚ ኢኺ፣ ኣነ ኮይነ እኮ ምሳኺ ዘለኹ እምበር እስኺ እኮ ከምዚ ዓይነት ሰብ ኢኺ እንዳበለ ብሕሉፍኪ ገይሩ የሳቕየኪ። ብኡ ገይሩ ከዓ ይኣስረኪ። ኣስተውዕሊ። ሓምሸይቲን ኣዝያ ሓደገኛን ነዚኣ ምፍላጣ ክትስእና ኢለ ኣይኣምንን እየ። ዝኾነ ነገር ምስ ዘጋጥም ናትኪ ጉድለት ምዃኑ፣ that's your fault። ንስኺ እኮ ኢኺ ከምኡ ጌርክዮ፣ ንስኺ እኮ ኢኺ ሕርቕክዮ ሃሪምኪ፣ ንስኺ እኮ ኢኺ ከምዚ ኣቆጢዕክዮ፣ ንስኺ እኮ ኢኺ ተጋጊኺ። ኩሉ ነገር ወላ ሓንቲ ኣካውንታብሊቲ ንሱ እቲ ሰብ ኣይወስድን እዩ። ንስኺ ኢኺ እቲ ጌገኛ፣ ንስኺ ኢኺ እቲ ሕማቕ ነገር ጌርኪ፣ ንስኺ ኢኺ ሕርቕክዮ ዓውዓው ኢሉ ተዛሪብኪ፣ ንስኺ ኢኺ ሕርቕክዮ ነታ ኩባያ ሰይርዋ፣ ንስኺ ኢኺ ገለ ጌርክዮ። ኩሉ ነገር ናትኪ ፎልት እዩ። ወላ ሃሪምኪ እውን ሲ ናትኪ ፎልት እዩ እዩ ዝብለኪ። እዚአን ሬድ ፍላግ እዚአን እንድሕር ፈሊጥክንአን ኣብ ሪሌሽንሽፕ፣ ፍቕሪ is safe ኣሕዋተይ። ፍቕሪ ሴፍ እዩ። ፍቕሪ doesn't hurt። ዝሕምም ፍቕሪ ኔበልኦ። ሴፍ ደይኮነ ፍቕሪ ኔበልኦ። ንነብስኺ ሰከንድ ጌስ ትገብር፣ ዋ ኣነ ደይ ተጋጊ ሓቁ ድዩ ገለ ኢልክን ነብስኺ ዘጠራጥረኪ ፍቕሪ ኔበልዮ። ሪስፔክት ክገብረኪ ትልምንሉ ፍቕሪ ኔበልዮ። Respect should be in a relationship always. You have to respect him, he has to respect you. ፕሊስ ኣሕዋተይ፣ ነዚአን ኣስተውዕላለን። ኣብ ከምኡ ዓይነት ሪሌሽንሽፕ ተሊኽን ከዓ save the person, save yourself, stay away from each other. እቲ ዝኸፍአ ነገር ኣብ ህይወት በይንኻ ምንባር ኣይኮነን፣ ምስቲ ሮንግ ፐርሰን ምንባር እዩ። በዚ ከዓኒ ነብስኺ ጎዲእኪ፣ ደቅኺ ትጎድኢ፣ ንደቅኺ ከዓኒ ትምህርዮም ኣለኺ። Just because ንስኺ ቶለሬት ጌርኪ ነቲ ነገር እቲ ተፀሚምክዮ ማለት ነቶም ቆልዑ ትምህርዮም ዘለኺ ትምህርቲ እዚ እዩ እቲ ኖርማል ሓዳር፣ እዚ እዩ፣ ከምዚ እዩ ሓዳር ክኸውን፣ እዚ እዩ እቲ ፅቡቕ ነገር ኢልኪ ክትምህርያ ዘለኺ። ንወድኻ ከዓ እስኻ ከምኡ እዚ እዩ እቲ ፅቡቕ ሓዳር፣ ከምዚ እንዳተባሃልካ እንዳተቋየቑካ እንዳተፀፋፋዕካ እዩ ሓዳር ኢልካ ከዓ ትምህሮ ዘለኻ። So please, healthy generation ክንገብር ተኮይና we start with us። እቲ ክቁረፅ ዘለዎ ንሕና ዘይንደልዮ ነገር ክንቆርፆ ኣለና፣ ኣብ ደቅና ክሓልፍ ዘይንደልዮ። ሶሪ ብስምዒት እየ ዝዛረበኩም ዘለኹ፣ ግን we need together to work together ነዚ ነገራት እዚ ደው ክነብሎ too late ከይኮነ። ኤርትራውያን ዘለኒ ሻቕሎት ግን ብሓባር ኮይንና ፍታሕ ንምሕታትን ከመሓላልፎ ዝደለኹ መልእኽቲ ስለ ዘለኒ እዩ። ኣብ ወርሒ 12 ኣብ ታሕሳስ ማለት እዩ፣ ኤርትራውያን ብዘይ ድሌቶም ካብ ኢትዮጵያ ተሰጒጎም ንኤርትራ ኣትዮም ማለት እዩ። ብክልቲኡ መንግስቲ ዝኾነ ናይ ደቂ ሰባት ምቅይያር ዝኾነ ሓበሬታ ኣይወፀን። ወለዲ ግን ቤተሰብ ደቆም ኤርትራ ከም ዝኣተዉ ኣረጋጊጾም ማለት እዩ። ስለዚ እቶም ኣብ ወርሒ 12 ዝኣተዉ ኤርትራውያን ክሳብ ሕጂ ኣብ ዓሰብ ተኣሲሮም ይሳቐዩ ኣለዉ። ዝኾነ ሰብ እውን ክበጽሖም ኣይክእልን። እቲ ዘለዎ እስሪ ቤት እውን ኣዝዩ ሕማቕን ብሕማም ቆርበት ተለኺፎም ከም ዘለዉን ናይ ብሓቂ ሓገዝ ዝሓቱ ከም ዘለዉን ሓበሬታ መጺኡ ማለት እዩ። ብድሕሪኡ እውን ዕለት 26 ወርሒ 4 ማለት እዩ፣ ኤርትራውያን ብዘይ ድሌቶም ካብ ኢትዮጵያ ተሰጒጎም። ኣብቲ ግዜ እቲ እውን መንግስቲ ኢትዮጵያ ይኹን መንግስቲ ኤርትራ ዝኾነ ዝወፀ ንፁር ሓበሬታ የለን ብዛዕባቶም ሰባት ማለት እዩ። እንተኾነ ግን ክሳብ እዛ ሰዓት እዚኣ እንትርፎ ኣብቲ ዶብ ንሰግር ኣለና ኢሎም መጀመርያ ቴሌፎናት ብናይ ኢትዮጵያ መስመር እናተጠቐሙ ከለዉ ዝሓበርዎ መልእኽቲ ክሳብ ሕጂ ኣበይ ከም ዘለዉ ዝፍለጥ የለን። ወላ ሓደ ዝፈልጥ የለን። ስለዚ ኤርትራውያን ኣሕዋተይ፣ እዚ መንእሰይ ይሳቐ ኣሎ። ከም ዝብለኩም ዘለኹ፣ እቶም ኣብ ወርሒ 12 ዝተኣሰሩ ኣብ ሕማቕ ኩነታት ከም ዘለዉ እዩ እቲ ጭራ ናይ ሓበሬታ ወፂኡ ዘሎ ማለት እዩ። እዚኣቶም እውን ኣበይ ከም ዘለዉ ኣይፍለጥን። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።